لو ما عند حبيرنا أن كافلو قال أب إسياس معرف سوسان حادن كاكوتر حادن سقع سلسته زلو كنبدي كم زيبل إسياس معرف سوسان حادن كاكوتري كافقدي حادي جميرة مالي جابت أملاق بارا كم زيبل نتوحيتات بالسرات كبسرسي اجزابير كاريوني يمو منفس اجزابير أملاق قبل علي نسورات نبغ زنن نمروخات حارنت نسورات كأمفتح كأوج لآخر عمد سقا اجزابير معالت حنين أملاق كأوج نقولهم حزنات كتصنانع أقوام صدقي نخبرو زخون تخلق زيابير تباهيلهم ما انت خسميو دما نحزنات سيون أبكن حمو خشتي زود خدف الله أبكن حزن كأ زيت حقوس أبكن منفس بحون كدان مسكانا خهبهم لآخرني هاللويا جابر أملاك زسمس جنيبون بمجمع أبزي معرف زي النريئة نتحتان بسرات كبسر إجابير أبيوني أيو جابر أملاك بارك بسرات إجابير بقبعات بسرات مالت وانجيل مالت يسوع كريستوس كم ده أفيسون معرف حادث تتأثر بسقاط وليدو نسبات دما خدحن نابزا مدرزي أزمته مدحنينا قويتنا يسوع كريستوس أبسب هوت مسعته كنتات الله نجراتي كأيو حاجة معلت قويتنا يسوع كريستوس أبيت مقدس ترخيب أبيت مقدس مسترخبه أو ندات زارب خلو أجان انتزحادر السب أما كل سلسلة نبرة أنت كويلو أما تيوس تايلنا الرحى قال يروحها أوت من ترغيبه أبيت مقدس ويتانا يسوع كريستوس ترغيبه فتقبعات ترغيبه يسوع كريستوس مالت أنتي مالتي قوة مالتي استقبل مالتي نايجزياب هير نجر كما يسرح نحرينا بقبعات يسرح قبعات نحرد عليه وخناتات كله يقاير قبعات نحرد عليه وخناتات كله يلواوطي خناتات صغيرنا እግዚአብሔር قبعات ስለዚህ ወንጌል بقبعات ከተሓሕዞ ከለ እንታይ ዝብል ዘሎ እንታይ እዩ ንስቡራ ንትሑታን ብስራት ከበስርሲ እግዚአብሔር እንታይ ገይሩኒ ኢሉ ቀቢኡኒ እዩ እግዚአብሔር አምላክ ባር ملكوتاو حي እግዚአብሔር ኣብ ልዕለኻ ክኸውን ከሎ እዚ መለኮታዊ ሓይሊ እዚ ኣብ ልዕለና ምስ ዝመጽእ ኣብ ቅድመና ዝኸውን ነገር ብዙሕ ነገራት እዮም ዝኾኑ ኣሕዋተይ ናይ ሰብ ልቢ ኮዕፁ ናይ ሰብ ልቢ ናይ እግዚአብሔር መንፈስ እንድሕር ደኣ ዘይትንኪፍዎ እንታይ ይግበርን ኣይክፈትን ስብኽ ንውዓል ስብኽ ንሕደር እግዚአብሔር ብቕብኣቱ ልቢ ሰባት እንድሕር ደኣ ዘይከፊቱ ሰባት እንታይ ኣይኮኑን እዮም كدحني كلنا سويكا من مللاس يدخل كنا تخير نحرقينا نجارات كلاوت نحرقينا قبعات كمتصالو القبعات مستقل سجل أبو قبعات مفللا يدخل سجام منفس يفعله حركات مسلكي يفعله نايجابير مس نايجابير زي كله يفعله مغنياتهم كل كذا أبو سيفي بلحي بزن بتر يزوجر سلام بخلتي نجاريزو ندخل حنقله ندخل ندخل نايجابير نجار ندخل حيزو خير قوات جابير سلام قوات جابير كقلت كله بتزعبه نتبي إيه سلام تايبل نتحطان بسرعة كبسرسي جابير تاجرنيو أبي أني إيه إذا قالوا خليك جام كله أبلك أسمع رف 14 شمونته انتايلو ندخاتات كبسرهم سلسق عني منفس እግዚአብሔር አብልዕ ለይሞ ንሙሩኻት ክመልስ ንዕውራት ምርአይ
ንጉፍዓት ከዓ ሙፃእ ሓራእ ክሰብኽ ይብል እግዚአብሔር አምላክ ይባላል እንታይ ይብል ዘሎ ንድኻታት ከበስሮም እንታይ ስለዝገበረኒ ስለዝቀብአኒ በመንፈስ ድኻታት ዝኾኑ ብፁዓን እግዚአብሔር አምላክ ይባላል እግዚአብሔር አውሽጦም ጽምዓት ዘለዎም አውሽጦም ድሌት እግዚአብሔር ዘለዎም አውሽጦም ንአምላክ ከገልግሉ ዝደልዩ አውሽጦም ፍርሃት እግዚአብሔር ዝመልኦም ሰባት እግዚአብሔር ይደልዮም ነዚኦም እዮም ከዓ እግዚአብሔር ዝደልዩ ሓደ ጊዜ እኮ ዓለማውያን ከለው አገዛኦም ከለው አዝዮም በእግዚአብሔር ዝፈርሁ ሰባት አሉ ትፈልጡ እግዚአብሔር ክብል ከሎ ናይ አምላክ ነገር ክበሃል ከሎ ዝርዕዱ ሰባት አሉ አይ አምላክ ከመይ ክረኽቦ ስለዚ ነቲ ሰናይ መን እዩ ዘሪአና ዝብሉሲ እንታይ እዩ ይብለና ብዙሓት እዩ ተሰናይ ነገር ዘሪአና መገዲ ጠፊእዎ ሰብ እምበር ንእግዚአብሔር ዝፀመን ዝደሊ ልቢ ኣዝዩ ዝተዳለወ ልቢ ኣሎ እግዚአብሔር ከዓ ድላይካኹን ዝተዳለወ ዝፀምዐ ዝደሊ ልቢ ይሐጉሶ ነዚ ነገር እዚ ከዓ ብምንታይ እንድሕሪልኩምኒ ብቅብኣት እግዚአብሔር አምላክ ይባላል ክንደይ ሰብ ከዓ ጨኒቕዎ መገዲ ነገር ተዘባራሪቕዎ ህይወት ትርጉም ሲኢኑሉ ከኣቱ ክወፅእ ከሎ ሰላም ምንባሩ ዝፀልዐ ብዙሕ ሰብ እዩ ዘጋጥመኩም ብዙሕ ነዚ ነገር እዚ ከዓ እንታይ ኢና ዘድልየልኩም ብስራት ትነግሮ እንታይ እቲ ብስራት ኣሎ ናይ ጎይታ ብስራት ወንጌል ኣለካ ኣብ ክንዲ ሓዘን ሓጎስ ዝህበካ ኣብ ክንዲ ጓሂ ዘይት ሓጎስ ዝቐብኣካ ናይ እግዚአብሔር ነገር ኣለካ ኢልኩም ጎይታ ኢየሱስ ክርስቶስ ክትነግርዎ ከለኹም ህይወቱ ይልወጥ ኣሕዋተይ ኣብቲ ሓጎስ መንፈስ ኮንኩም ኩሉ ግዜ ስለትሕጎሱ መንፈስ ኣምሊኩም ስለትኾኑ እምበር እዚ ሓጎስ እዚኣ ዘይረኸብዋ እኮ ብዙሓት እዮም እዚኣ ንኽረኽብዋ እዚ ጨንቆም ብዙሓት እዮም ነገር ግን እዚ ክነበስር እግዚአብሔር ንመን ቀሪኡ እንተሕሪልኩምኒ ንዓይን ንዓኻትኩምን እዩ ቀሪኡና እግዚአብሔር አምላክ ይባላል ኣብ ማቴዎስ 11:4 ኢየሱስ መሊሱ በሎም ከድኩም እዚ እትሰምዕዎን እትርእይዎን ዘለኹም ኢሉ ኣብ ማቴዎስ 11:4 ማቴዎስ 11:4 ከምዚ ኢሉ ኢየሱስ መሊሱ በሎም ከድኩም እዚ እትሰምዕዎን እትርእይዎን ዘለኹም ንዮሐንስ ንገርዎ ዕውራት ይርእዩ ሓንካሳት ይኸዱ ለምጻማት ይነጽሁ ጸማማት ይሰምዑ ሙታት ይትንስኡ ንድኻታት ድማ እንታይ ይስበኻሎ ወንጌል ንድኻታት ይስበኻሎ ኢልኩም እንታይ ግበርዎ ንገርዎ ምክንያቱም ናይ ወንጌል ሓይሊ ናይ እግዚአብሔር ሓይሊ ኩሉ ዘጠቃለለ እዩ ፓኬጅ እንታይ እዩ ዘለዎ እንድሕሪልኩምኒ እዚ ነገራት ኩሉ ከጠቃልል ኣለዎ ከልኩም ክትነግርዎ ከለኹም ሲ ንምሩኻት ምምላስ ንዕውራት ምርኣይ ንጉፍዓት ምውፃእ ሓራ ዘለዎ እግዚአብሔር አምላክ ይባረክ እንታይ ከዓ ይብለና ዕውራት ይርዩ ሓንጋሳት ይኸዱ ለምጻማት ይነጽሁ ጸማማት ይሰምዑ ሙታት ይትንስኡ ንድኻታት ድማ ወንጌል ይስበኽ ኣሎ ኢልኩም ከልኩም ንገርዎ ወንጌል ብቅብዓት እንድሕር መፅኡ እቲ ብህይወቱ ሰንከልከል ዝብል ዝነበረ ቀጥ ይብል እግዚአብሔር አምላክ ይባረክ ቅብዓት እንድሕር መፅኡ እቲ ዕውር ዝነበረ ናይ እግዚአብሔር ነገር ከለር ዘይክእል ዝነበረ ዓይኒ ይኽፈት እቲ ወንጌል ቅብዓት እንድሕር መፅኡ እቲ ኣእዛኑ ድምፂ እግዚአብሔር ዘይሰምዓ ዝነበረ ሰብ ይኽፈት ሽዑ ድምፂ እግዚአብሔር ክሰምዕ ይጅምር ምክንያቱ መጽሓፍ ቅዱስ ከምዚ ይብል ኣባጊዐይ ድምፀይ ይሰምዓ ይብል ኣባጊዐይ እንታይ ይሰምዓ ድምፀይ ይሰምዓ ዘረባ ክዝረብ ከሎ እዚ እግዚአብሔር ንዓይ ተዛሪቡኒ ነገር ክመፅእ ከሎ እዚ ንዓይ እግዚአብሔር ከምዚ ኢሉኒ ትማል ክፅሉ ከለኹ እግዚአብሔር ተዛሪቡኒ እንዳበሉ ይመፁ ምክንያቱም ኣእዛኖም ስለዝተኸፍተ ስለምንታይ እዒንቶም ስለዝተኸፍተ ወንጌል ብቕብዓት ስለዝተሰብከ ብሓይሊ ስለዝተሰብከ ብስልጣን ስለዝተሰብከ ወንጌል ብቕብዓት እዩ ወንጌል ኩሉ ዘጠቃልል እዩ ክርስቶስ ሙሉእ እዩ ክርስቶስ ይፈትሕ ክርስቶስ يقوم ክርስቶስ يحጉስ ይልውጥ
هاللويا هيوت سب كلوت كله يعوم يلوت كوي جابي لو يطلع كوينا سبيرونا أنا كو خمزي أنيري قل حج خمز خويني كتب لغت قولوا هالله أنا كو قدن خمزي أنيري لو قل خمز خويني بيسوس كريستوس مخنياتهم تاي كويني تلويت هاللويا تغييره تقولوا جابير خمزي غيري يوزلوت هاللويا نايك جابير بقبعات بحيل بسلطان كتسق كله ازيو سلازي منفس جابير امنتايلو أبلع عليه هاللويا كبات جابير أبلع عليه كبات جابير أبلع له أنت هونه نجارات رياكشن كريم نايقدني كبات الحزمات نجارات كل شيء هم كلامهم يمزقون نجارات كم كلامهم نحر كيلهم سيرموني نانا كايزلنا هايمانوت نانا كايزلنا كل ذا تايك يايرونيو لو نقومو صباحكمو دحر صباحكمو دحر صباحكمو نا كبعات الحرمات يقول لو تحمد سألو هاللويا رياكشن كما سألو مفربح كما سألو مروات كما سألو عبد زي تخلو ينكل عبد تخلو يتكل إسلام هير نقرات كله يفنعقل مفرق غالب نحو تجميرو تحقص مخنياتهم كبعات كم زلو نابد زي أبهر نقرب كم زلنا نابد مقدس نقرب كم زلنا نابد هلونا عملاق نقرب كم زلنا شعوب زي أبهر عبد برهان نحرمتها برهان بعلي يتفلي ناب برهان قرب مغنى حايد ليركا زربا حايد ليركا غليد ليركا ناب برهان راح قرب ناب برهان مسقرب كان قرات كبع خاف مجمريا تري واي اني خاطر اذا عينو استخف تسب واي اني اسم رسولي مغياث إسياس كبر እግዚአብሔር ምስራኤ እንታ ይሪዩ መጀመሪያ ርሱ ይሪዩ ዋይ አኔ ማንታ ይሪ መጀመሪያ ቀደም ኖርማል ይመስሎ ነው ሰብ ሐም ሆሎ ኖርማል ይመስሎ ነው ብዛዕባ ሰብ ክጻረፍ ሆሎ ኖርማል ይመስሎ ነው ብዛዕባ ሁነታት ምክንያቱ በተኸባቢ በሙሉ ከመዩ ከምኡ ስለዚህ ነበረ ሕጂ ክብር እግዚአብሔር ምስተገለጸ እንታይሉ እዋ ቅድሚ ሁሉ አነ እንታይ ዝረኸስኩ ሰበሉ ከናፍረይ ዝረኸሰ ሰበ ኢሉ ቅድሚ ሁሉ ርእሱሪዩ ቀደም ኖርማል ይመስሎ ነው ከምኡ ይዋ አይፈልጥን ከምኡ ጎዲሁሉ አይፈልጥን ሕጂ ግን እንታይሉ በጃኻዩ ከናፍረይ ዝረኸስኩ ሰበ ኢሉ ምክንያቱም بخنافري حاجات تقبل سبي بخنافري لا يتعبير نقر زرسع سبي انت ايضا قلت اجل لي انا بحاوي بالساعات كتنقفها لني هاللويا سلازي كابتن كوريال كا منفس እግዚአብሔር ገይሩ ከአ حاوي تنقفو كا من تنقفو كنافرو مجمريا حال ነገር አይተንቀፈን እንታይ ተንقفو تنافرو تنقفو كنفرو مستتنكف شعقو እግዚአብሔር كزارب كله دمصو سميتو نمن كنخينا منك كخدلنا ايو እግዚአብሔር ዝላخو يدلي እግዚአብሔር حسابو ዝፍጽም يدلي እግዚአብሔር ፍቃዱ ዝገብር يدلي كنافر مصري شعو እንታይ يدلي መልአኽ መጽ شعقو تداليو ጎይታ ንመልአኽንዩ ንዓይና ኣኽንዩ أبي إسحاق معاش جدّ رخوه أدخل جابر مستقلته مجمريا خنافري بحاول مستتنقفه بدحرون عين تدورنيو لا أخني قبعة من أخن زتحازي እግዚአብሔር ይቀብዓካ ቀቢሉ ኸዓ እንታይ ገብረካ ይልከካ ዝልከካ ዓላማ ኸዓ ንምንታይ እንትሕልካኒ ንሕዙናት ምጽንናዕ ክኾኖም ንስውራት ልቢ ምጽጋም ክኾኖም ንዝወደቑ ምትሳዕ ክኾኖም از نستماره مركون كملس شيطان بزح ነገር يخمارخ يدلي صلوت كاخ مارخ يدلي حيل كاخ مارخ يدلي ነገር كاخ مارخ يدلي ام منفسه عالم وقي بمنفسه عالم لا توقع خطخيد الناس قالس كاخ خطخيد بمنفس እግዚአብሔር ንሕዛ ዘይኮን ካዕ ዘመን እዚ ኣይትኽእሎን ኢኻ ብቕብዓት ኢኻ ትወፅእ ሃሌሉያ ስለዚህ شعو نسخاخ يكون كاتمارخ ملسكا نمروخات خاتملس سلازي انتاي يبل اب مزمور 14 140 شديشن مزمور 140 شديشن قطر شوعته كم زيبل نتوقعات فتحي
ዘውፅዓሎም ንጥሙያት እንጌራ ዝህቦም ንሱ እዩ እግዚአብሔር ንእሱራት እንታይ ገብሮም ይፈትሖም ንጥቋዓት እንታይ ዘምፅእ ፍትሒ ዘውፅዓሎም ንጥቋዓት ፍትሒ ዘውፅዓሎም ፀላኢ ዘጥቅዖም ኩነታት ዘጥቅዖም ግን እዚ ጨነቆም ሰባት እዞም ሰባት እዚኦም ካብ እግዚአብሔር ፍትሒ ዝረኽቡ እዮም ካልእ መፍትሒ የለን እግዚአብሔር ንጥቋዓት ፍትሒ ዘውፅእ አምላኽ እዩ እግዚአብሔር አምላኽ ይባላል ንጥሙያት ከዓ እንጌራ ዝህቦም ሰብ ብእንጌራ ጥራሕ እንዳይገብርኝ አይነብርኝ ኢሉ እግዚአብሔር ብቅብአት ክኸውን ከሎ መንፈሳዊ እንጌራ ካትበልዕ እግዚአብሔር አምላኽ ይባላል ንምንታይ ድሕሪጋኒ ጠሚኻ ይትኸይድኻ እግዚአብሔር ናይ እግዚአብሔር ነገር ዝጠልዩ ናይ እግዚአብሔር ነገር ዝፀሙ ብዙሓት እዮም ግን እቶም ፅድቂ ዝጠልዩ ከዓ እንታይ ክኸውን እዮም ኢልዋ ክፀግቡ እዮም መን እዩ ዘፅግቦ እግዚአብሔር እዩ ዘፅግቦ እግዚአብሔር ዝግለፅ ብመን እዩ እግዚአብሔር ዝግለፅ ብዓይን በኣኻል እግዚአብሔር ካልእ መሳርሕቲ የብሉን እግዚአብሔር መልአክ መፂኡ ኣብዚ ኣይሰርሕን እዩ እግዚአብሔር በመልአክ ክሰርሕ ኣይትጸበይዎ መፂኡ ዝወንጌል ኣይሰብኽን መልአክ እግዚአብሔር ዝጥቀም ብዓይን በኣኹም መሳርሕቲ እግዚአብሔር ኣብዛ ምድሪ እዚኣ እግዚአብሔር መላእክቲ ንዓና ክሕግዙ እዮም ዝመፁ ነቲ ስራሕ ከቃላጥፉ እዮም ዝመፁ እግዚአብሔር ግን ምሳና እዩ እግዚአብሔር አምላኽ ይባረክ ስለዚ ኣብ ዕብራውያን ምዕራፍ 1 ቁፅሪ 9 ስለ ቅብአት ከዓ ክዛረብ ከሎ እንታይ እዩ ጽድቅ ፈተኻ ዓመፃ ከዓ ፀላእካ እንታይ ገበርካ እንታይ ፈተኻ ጽድቅ ፈተኻ ናይ እግዚአብሔር ነገር ክመፅእ ናባኹም ድሕደሪኹም ጽድቅ ፍተው ጽድቅ ማለት እንታይ እንድሕሪልኩምኒ ቀጥ ዝበለ መስመር እዩ ጽድቅ ማለት እንታይ እንድሕሪልኩምኒ ጽድቅ ክግለጽ ከሎ ብካልእ ኣዘራርባ ቀጥ ዝበለ መስመር ማለት ጎባጥ ሓባጥ ዘይብሉ ምስ ድሌትካ ዘይትጠዋውዮ ምስ ሓሳባትካ ዘይትጠዋውዮ ምስ ናትካ ስምዒት ዘይትጠዋውዮ እግዚአብሔር ጻድቕ እዩ ሃሌሉያ ስለዚ እግዚአብሔር ጻድቕ ስለዝኾነ ጽድቅ ድሕሪ ፈቲኻ ናይ ግድን ምስ እግዚአብሔር ትሰማማ ምክንያቱም እግዚአብሔር እንታይ ጻድቕ እግዚአብሔር ጻድቕ እዩ ፍጹም እዩ ምክንያቱም ኣብ ቅድሚ እግዚአብሔር ክትቀርብ ድሕሪ ኾንካ ከዓ ሙሉቃት ዝበልካ ወላ ሓንቲ ነገር ዘይብልካ ክትከውን ኣለካ ቅድሚ እግዚአብሔር ዝቐርብ ስለዚ ብርእስኻ ስለ ዘይትኽእል እግዚአብሔር እንታይ ገይሩልካ ክርስቶስ ኢየሱስ ሂቡካ እግዚአብሔር አምላኽ ይባረክ ብክርስቶስ ኢየሱስ ናበይ ክትቀርብ ትኽእል ናብኡ ክትቀርብ ትኽእል መገዲ ከፊቱልካ ስለዚ እግዚአብሔር ጽድቂ ፈትኻ ዓመፃኻ ኣፀላእካ ስለዚ እግዚአብሔር አምላኽ ሓለፋ ብፆትካ እንታይ ቀብኣካ ብዘይትሓጎስ ሃሌሉያ ዘይትሓጎስ መንፈስ እግዚአብሔር ናባኹም ክመፅእ ከሎ መጀመርያ ዝገብሮ ነገር እንታይ ይመስለኩም ሓጎስ እዩ ዘምፅእ ንስኹም ከይትሓጎስኩም ሰብ ኣይትሐጉሱን ኢኹም ዝፀለኹምሉ ሰብ ኣይሕጎስን እዩ መንፈስ እግዚአብሔር ናባኹም ክመፅእ ከሎ ግን መጀመርያ ዝሐጉስ ንመን እዩ ንዓኹም እዩ ዝሐጉስ ሃሌሉያ ጸልማት ናባኹም ኣይቀርብን እዩ እግዚአብሔር አምላኽ ይባረክ ቅብኣት ክብሉ ከሎ ጸልማት ዘበለ ይሃድም እዩ ሓጢኣት ዘበለ ይሃድም እዩ ዓመፃ ዘበለ ይሃድም እዩ ናይ እግዚአብሔር ዘይኮነ ነገር ይሃድም እዩ ድሓር እንታይ ኸውን ሓጎስ ናባኻ መፅእ ሓጎስ ናባኻ ክመፅእ ከሎ ትሕጎስ ንምንታይ ናይ እግዚአብሔር ነገር ስለ ዝፈትኻ ናይ አምላኽ ነገር ስለ ዝፈትኻ አምላኽ ዝሕጉሶ እንድሕር ዳኣ ዝሕጉሰካ ኮይኑ አምላኽ ዝፈትዎ እንድሕር ዳኣ ትፈቱ ኮንካ አምላኽ ዝፀልኦ እንድሕር ዳኣ ትፀልቕ ኮንካ እግዚአብሔር ደስ ዘብሎ ደስ ዘብለካ እንድሕር ዳኣ ኮይኑ ናይ እግዚአብሔር ነገር ድማ ኣባኻ ይፍልፍል ውሽጥኻ ይሕጎስ ውሽጥኻ ይሕጎስ እግዚአብሔር ሓያል እዩ ሃሌሉያ ስለዚ ኣብ ቅድሙ ጸልማት ዘበለ ጠጠው ኣይብልን እዩ ጥራሕ ምስ እግዚአብሔር ንኹን እግዚአብሔር አምላኽ ይባረክ ኢሳይያስ ምዕራፍ 42 ቁፅሪ 6-7 ከምዚ ይብል ናብቲ ዋና ሓሳበይ ሎሚ ከካፍለኩም ደልየ ዘለኹ ገና ኣይኣተኹን ዘለኹ እንታይ ዝብል ኣዒንቲ ዕውራት ምእንቲ ክትከፍት ንስውራት
من تخفت نأسرات كابيت مأسرتي نتوم أبسأل ما زنوروها كم مأسرتهم من تختوص أنا እግዚአብሔር بصدق انتي قبركوها أوعكوها هاللويا انتي أعين عورات من انتي انت هتقبر تتكفت إساس 4 كلتان كاب شديشة قاع شوعات تزول إذا نبذلوا شديشة شوعات انتي يبل أعين عورات من انتي كتكفت نأسرات كابيت مأسرتي نتوم أبسأل ما زنوروها كم معسرتهم من تختلوا تسأس أنا እግዚአብሔር بصدق انتي قبركوها أوعكوها نمتى تسويكا نمتى مسيحانا بويتا نمتى بويتا تملخان لها نمتى نابت كريستيان تمتص نمتى خابز بيت كريستيان كونكا ممبر كونكا تمالال الزلها ننعرنا خنماو ننعرنا خنرأي كنحقص كنباتعصح እግዚአብሔር ንጽድቅ ጸዊዕካ ኣሎ ነቶም ስቡራት ልብ ክዝንን ናይ እግዚአብሔር ነገር እንታይ እንድሕልካ ንወንጌልካ ተጸዊዕካ ዘለኻ ምኽንያቱም እግዚአብሔር ሓንቲ ምኽንያት ኣላቶ ይጽዋዓካ ምስኡ ይገብረካ ድሓርካ ይልከካ ክንደይ ስቴፕ ኣለዎ ሰለስተ ስቴፕ እዩ ዘለዎ ሰለስተ ስቴፕ እዩ ዘለዎ እንድሕር ዳ እዚ ክነረጋግጽ ደሊና أماركوس معنا 3:13 ننبب مخنياتهم قويتا يسوس كريستوس كتصوعون كله نتوم زصوعون كما يجرو خمس لعهم ركز أنيا من تخن كون نحرق عوينا ماركوس معنا 3:13 خلينا ننبب كلنا خمزيبل ناب كرن ديو دما نزد ليون كا صوع نابو كا مزو ناب كرن ديو دما نزدريم تاي غبره صوع እግዚአብሔር ዝደለዮም صوع እግዚአብሔር ይصوعካ ንድሕንነት ይصوعካ ናብ ቤት ይصوعካ ንምንታይ ይصوعዎ እንድሕሪልና ግን ንምንታይ እዮም ዝመጹ ንዝደለዮም ካ صوع ናብኡ ኸዓ መጹ ናብ ጎይታ መጽኦም እግዚአብሔር አምላክ ይባረክ ናብ ኢየሱስ ምምጻእ ዝዓበየ ነገር እዩ ሓንቲ መዓልቲ ኩላትና ናብ ጎይታ መጺና ኢና ግን ምንታይና መጺና مسلم نقول قصر 14 تايلو مسؤو ما أنت كخونون كسبكو ما أنت كل كومن 10 تقولته كبرم تاي كبرم ده 10 تقولته ما أنت مسؤو كخونو قدامي أنت كوريا مسؤو كخونو مسؤو جابير مخان سعبين كريم مسؤو جابير نحرزي كون كاول حد نقدر تقبل يتغلنها مسؤو يتا نحرزي كون كاول حد نقدر تقبل يتغلنها مسكويتا مخان كنتاي مالتي نحريكم لي مسكويتا مخان علت بالبخام مغدوم حساب علت مسكوم الزتاي بسقولات مسكوم مخان مسك እግዚአብሔር مخان ስለዚህ مسك እግዚአብሔር نحرد አሁንጋ ሁሉ ጊዜ እግዚአብሔር እዚህ ይደለኸባ ሰብ مسكويታ ሆይኮለ ናይ እግዚአብሔር ነገር ትገብር አይክልን ስለዚህ ጎይታ ኢየሱስ ክርስቶስ እዚኦም ሐዋርያት مسو ኾሪዩ ጸዊዕዎም نخلي جزء مسك خلو نخلي جزء أكنه جزء أمام تلاعهم 3 عامات فرقان تراهم مسوق ثانيهم أزوم سبات اليوم ويتاز كريستوس نامو خط وعن كله مسوق نخونو زود علهم جزء خندايو 3 عامات فرقان يودي له باكا أب 3 عامات فرقان كل نجار وديهم ريدي خوينهم نمنتاي كون تداليو نخلعه تداليو ويسوع كريستوس ستيب الله كيلو وانجل سبهم سبلا انتاي بسم ابن ولن اندات مقوم زعززكم كلها خلوها اندا مهاركم انتاي غبروا دق مزامر تاي غبروا يلو ويسوع كريستوس مجمريا ناو نمص بطمقات دحاركا نمهار دحاركا دق مزامر تنخبون بدلو خان لا اذا نستيبات زين نحردا زي كدنا ينغن امغد شيتنا لنا ማለት مخنياتكم قويتا خبانا ملغتي يدل ملغتي خنا بصحلو نتوم زحزلو خصانانعو نتوم سورات لبي كزننو اكن تحمغشتي زي تحمس قربو እግዚአብሔር ነዚኦም ይደብሊ ዓላማው እዚዩ ኣብ ነፍስ ወከፍ ሰብ ዓላማ ዘለዎ እዚዩ ስለዚህ ጎይታ ኢየሱስ ክርስቶስ
أبي وتنا خرائيو زدلي أحواتي حدا تاريخ كلاتكم تفتقوا حبيرنا خنرينا أمارقس معرف حموشة ويتاسوس كريستوس حدا نقدر كقبر كلنا نري أمارقس معرف حموشة كلاتكم نحرق أوتيهمو كم زملك قالوا نام معدو بحري ناب حاجر جيرجيسون مزو كاب جالبا مسوطو بقو رخص منفس زحادرو سبعي كاب مقابر وطيو توقانو فو نسوخا عم مقابر ينبر نبرن موقع حقا خصنعو زغل اهي نبرن بموقع حند سنسلتن بزح ساع يأسر نبره نموقع يصبرو نسنسلتون يبطكو نبره أمو كحمقو زخالي كتو اي نبرن زقرميو كل ساعة ما ليت المعالتن مقابرن أخران كوينو يأوي سقوها بزنسلة يتأبح نبره نيسوس رحوق كله مصر آيو قويو سجدلو مو ويسوس ودلع الأملاح مسخان تايلوني كي تساقيني بأملاح يمحلكا الله النابرة بعبي جمسيج أندره يسوس أتارغوس منفس كابسو سو أي وصع سلازولو إيو سمكا خي انتا إيو حاجتو نزوغا بزحاتنا مو سمي لجيون إيو بولو كابتا حجر كيوصم بزح لمنو أبو برتوع مواس حسماتات أبسق خرن يبلع نبره نساتهم كأ نابتن حسماتات سددنا أمو ناب أنكر أتو إلهم لمنو يسوس كأبو فقد لهم أتوم لخصات منافس توزيهم نابتن حسماتات أتو أتي مواس خاء كابتي تسألفي ناب بحري كابتي تسألفي ناب بحري تسألفه أستاد كليت شح نبرة أب بحري تحيلن موتا أتوم قاسوت دما هادمو أب كتماتاتن أب عدتاتن كأ أوريو أتوم سب كأ أتي زخنة خريج وزو ناب يسوس مزو أدرقس منافس تحيزو وزنبره زنبرو ليجيون زنبرو تقميتو تخلينو ناب لبو تمريسو رأيو مو فرهو أتوم زرأيو دما أدرقس منفس زنبرو كمي كم زخنن بنايتن حسماتات نجرو كاوسن مدرون كالسلون كأ كلمنو جمرو أبجال بخا أبخلو خا أدرقس منفس حدرو مسؤوك خون لمنو يسوس جنا نابيتكا أب سبكا خيد إجابة كم يزبل عب جبري كم زجبر الكان كم زمحرك كان نجرم برو أمبر أي فقد اللون كي كدو خا يسوس كم يزبل عب جبري كي دو خا يسوس عبي كم يزبل عب جبري خمس قبرلو أب عسر ختما كسبخ جمره كلهم ون تدمنو هاللويا ويسوس كريستوس تقبلوا نسويو نعناون تقبلوا زيلنا إذا صار زي نخالع يتسوعن نخالع يبلن جنكي تزاربيو تزارب جلك تزاربيو ما جمع يا أبو يسوس كريستوس بحري تساقيو كلمة بحر مستقارهم معبل يتسي معبل مستسعى كل ذي أمسرح الجابهر تقوم الله سيطان تبلا عليه ما قد نخلع لغيريو نقرنا يساق علوني آمين هللويا آمين أبي وطكا يساق علوني آمين أبتا كريستيانا يساق علوني آمين أبناتك يساق علوني آمين هللويا آمين እግዚአብሔር ወኢየሱስ ክርስቶስ ናብ ጃልባ ክሰግር ከሎ ማዕበል ይተስዩ ሰይጣን ህቦ ላይ ይተስዩ ሰይጣን ነገራት ይገላቢጡ ምክንያቱም ሓደ ነገር አለ እዚ እንድሕር ተሰጊሩ ብድሕሪኡ ዝተጨነቀ ሰብ ክድሕን ከም ዝኾነ ስለዝፈለጠ ማዕበል ምሰተስዐ ጎይታ ኢየሱስ ክርስቶስ ከዓ እምነትኩም ደኣ ዓበየላ ኢሉ ነቲ ማዕበል ገርሖሞ ጸጥ ኣበሎ ኩነታት ሓሊፉ ድማ ተሳጊሩ ኸደ ልክዕ ነቲ ባሕሪ ምስ ተሳገሩ ግን ዘጋጠሞም ነገር ካልእ ነገር እዩ ነይሩ ልክዕ ምስ መፁ ግን ካልእ ሰብ ኣይረኸቡን ከም እንስሳ ከም ኣውሬ ዝኾነ ኩነታቱ ኩሉ ዘሰንብድ ሰብ ኣብኡ ረኺቦም ምክንያቱም ካብ ጃልባ ምስ ወፁ ብኡ ርኩስ መንፈስ ዝሓደሮ ሰብኣይ ካብ መቃብር ወፂኡ ተጓንፎ ልክዕ ካብታ ጃልባ ውርድ ምስ በሉ እንታይ ረኺብዎ ርኩስ መንፈስ ዝሓደሮ ሰብኣይ
ተጓንፎ ስለዚህ ክትሪእዎ ከለኹም ናይ ጎይታ ኢየሱስ ክርስቶስ ኩሉ እንታይ ሕጂ ማዕበል ተሳጊርና ክንብል ከለና ከዓ ውርድ ከይበለኻ እንታይ ርኩስ መንፈስ ዓለ ሰብኣይ ከዓ ርእሱ ፍጢሙ ከዓ ኣብ ቅድመና ጠጠው ኢሉ እንታይ ቻሌንጅ ዝበዝሖ መገዲ እወ ሃሌሉያ ቻሌንጅ ክበዝሕ ይኽእል እዩ ኢየሱስ ክርስቶስ ግን ኣሎ ሃሌሉያ ኣብ ጃልባኻ ኢየሱስ ክርስቶስ እንተሎ ኣብ ገዛኻ ኢየሱስ ክርስቶስ እንተሎ ኣብ ሂወትካ ኢየሱስ ክርስቶስ እንተሎ ኣይትፍራህ ሃሌሉያ ማዕበላት ክገላበጥ ይኽእል እዩ ግንፀት ክብል እዩ ሃሌሉያ ርኩስ መንፈስ ክፍክር ይኽእል እዩ ክወፅእ እዩ ሃሌሉያ አሜን ምክንያቱም ኢየሱስ ክርስቶስ ምሳኻ እዩ ሃሌሉያ ኢየሱስ እንተሎ ኩሉ ኣሎ ኢየሱስ እንተሎ ምፍታሕ ኣሎ ኢየሱስ እንተሎ ዕውራት ይርኡ ኢየሱስ እንተሎ ጠማማት ይሰምዑ ኢየሱስ እንተሎ ምፍታሕ ኣሎ ሓርነት ኣሎ ቅብዓት ጥራሕ ይሓሉ ሃሌሉያ ጸጋ ጥራሕ ይሓሉ ሃሌሉያ ጸጋ መን ይኽልክሎ ጸጋሲ ዋላ ሓደ ሰብ ፊጥራሕ እንተመለሰ ሰይጣንሲ ጸጋ ዝኽልክሎ የለን ሓደ እንደ እግዚአብሔር የተነሳ መን ክኽልክሎ መን ይኽልክሎ ኩሉ ኣፋት ዕዝምበር ሓደ ሰብ ጠጠው ዘብሎ ነገር የለን ሰይጣን ኩሉ ጊዜ ዕግርግር ምትሳእ ልማዱ እዩ ናይ እግዚአብሔር ነገር ክስዕል አሜን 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 ኩሉ ጊዜ ቀፅሉ ናይ እግዚአብሔር ነገር ጎይታ ክድረኸኩም ከሎ ግበርዎ እግዚአብሔር ክብለኩም ከሎ ግበርዎ እግዚአብሔር ዝሰርሕ ኣምላኽ አሜን ጎይታ ዝተመስገነ ይኹን ስለዚህ እንታይ ኢሉ ኣብ ቁጥሪ 6 ንኢየሱስ ርሑቕ ከሎ ከዓ ምስ ረኣዮም ጎዩ እንታይ ገበረሉ ሰገደሉ እሞ ቁጥሪ 7 ወኢየሱስ ወዲ ልዑል ኣምላኽ ምሳኻ እንታይ ኣሎኒ ከይተሳቀየኒ ብኣምላኽ ምሕደካ ኣለኹ እናበለ ብዓብይ ድምፂ ጨደረ ኢየሱስ ኣብታ ርኩስ መንፈስ ካብዚ ሰብኣይ ውፃእ ስለ ዝብሎ ዝነበረ ስለ ዝበሎ ምክንያቱም ውፃእ ክትብልዎ ከለኹም ሰይጣን ምክንያቱም መንግስቲ ኣምላኽ ብሓይሊ እንታይ ትገብር ኣላ ትደፍእ ኣላ ክትደፍእ ከለኻ እንታይ ከይትድፋእ እንታይ ክትገብር ኣለካ ክትፅጋእ ኣለካ ስለዚ ሓድነት ዘድሊ ስለዚ ናይ ሕብረት ጸሎት ዘድሊ ስለዚ ጾም ጸሎት ዘድሊ መንግስቲ ኣምላኽ እንታይ ተድሊ ምድፋዕ ተድሊ ኣብ ሽቱትጋርት መንግስቲ ኣምላኽ እንታይ ክትገብር ኣለዋ ክትደፍእ ኣለዋ ክትደፍእ ኣለዋ ክትደፍእ ኣለዋ ክትደፍእ ኣለዋ ሃሌሉያ አሜን አሜን ምክንያቱም ብሓድነት ኮንካ መንግስቲ ኣምላኽ እንድሕር ድኣ ደፊዓ ሓንሳእ ፈሸኽሸኽ እንድሕር ኢሉ ነገራት ኩሉ ይገላበጡ አሜን ከተማ ኩሉ ትገላበጥ ኩነታት ኩሉ ይቀያየር ኦ ሃሌሉያ እግዚአብሔር ድንቂ ኣምላኽ እዩ አሜን እግዚአብሔር ኩነታት ክልውጥ ከሎ ነቶም ኩነታት ኣይኮነን ዝልውጦም እግዚአብሔር መጀመርያ ንዓና እዩ ዝልውጠና እግዚአብሔር ኣብ ከተማ ክሰርሕ ንዕዳዕ ኮይኑ ልዕሊ ኩሉ ንዓይ መጀመርያ ዝልውጠኒ ኣይኮነን ንዓኻትኩም መጀመርያ ዝልውጠኩም ንዓኻ እዩ ዝልውጠካ ለውጢ ካብ ደገ ኣይትጸበዮ ለውጢ ካብ እግዚአብሔር ጡብ ኢሉ ክመጽእ ኣይትጸበዮ ርእስኻ ንመንፈስ ኣምላኽን ናይ እግዚአብሔር ነገርን ክትልወጥ ግን ርእስኻ ታልዎ ሽዑ ነገራት ክልዋወጡ ክጅምር እዮም ኩነታት ዝለዋወጡ ንስኻ ክትልወጥ ከለኻ እዩ እግዚአብሔር ባዕኻ ክሰርሕ ክጅምር እዩ ኩነታት ክለዋወጡ ክጅምር እዮም ዓወት ኣብ ቤትካ ክጅምር እዩ ዓወት ኣብ ገዛኻ ክጅምር እዩ ዓወት ኣብ ኩነታትካ ክጅምር እዩ ሃሌሉያ ኦ ሃሌሉያ ኦ ሃሌሉያ ኣብ ኩነታት ክትከይድ ከለኻ ኩነታት ተፈቲሖም ክፀንዑኻ እዮም ጉዳያት ክተፈፅም ክትከይድ ከለኻ እግዚአብሔር ጣልቃ ኣትዩ ክትርኢ ኢኻ ናይ እግዚአብሔር ቅብዓት ኢድ ኣብ ኩነታት ክትመፅእ ክትርኢ ኢኻ እግዚአብሔር ኣምላኽ ዝተመስገነ ይኹን ዶክተር ካሊእ ይብለካ እግዚአብሔር ድማ ካሊእ ይብለካ ምክንያቱ ናይ እግዚአብሔር ቅብዓት ክኣቱ ከሎ ኩነታት ኩሉ እንዳተቀያየረ እዩ ዝመፅእ አሜን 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 ስለዚ ናብ እግዚአብሔር መንግስቲ ኣምላኽ እንድሕር ዳኣ ደፊኣ ኩነታት ኩሉ ኣብ ጉዳይካ ጣልቃ ያቱ ብስራሕካ ክትከይድ ከለኻ እግዚአብሔር ኣብኡ ትረኽቦ ተኣምራት ክገብር ትረኽቦ ኣብ ስራሕካ ኣብ ጉዳይካ ክትከይድ ከለኻስ ኣብ ሓዳርካ ክትከይድ ከለኻስ እግዚአብሔር ተኣምራት ይገብር ኣብ ነገርካ ኩሉ ክተሳልጥ ክትከይድ ከለኻ ኣብ ኦፊስ ከፊትካዮ ዝኣተኻሲ እግዚአብሔር ቀዲሙ ይፀንሐካ ምክንያቱ እግዚአብሔር ነገራት ኩሉ ገላቢጡ ይፀንሕ ንምንታይ መንግስቲ ኣምላኽ ደፊኣ ኣላ ሃሌሉያ ንምንታይ እንድሕሪኩም ንኣሕዋቴ ሓደ ነገር ከረዳእኩም ሓደ ነገር ተረድኡኒ እግዚአብሔር መንግስቲ ኣምላኽ እንድሕር ድኣ ደፊኣ መንግስቲ ኣምላኽ እንድሕር ድኣ ደፊኣ ኩላትና ኢና ተዓወት ንኸው አሜን
እዚኣ ፍለጥዋ መንግስት አምላክ እንድሕርዳ ደፊኣ ኩላትና ኢና ተዓወቲ ንኸውን ኣብ ኩነታትና ዕውታት ንኸውን ኣብ ንሰርሖ ዕውታት ንኸውን ኣብ ሓዳርና ዕውታት ንኸውን ኣብ ተግባር ዕዳውና ዕውታት ንኸውን ኣብ ጸሎትና ዕውታት ንኸውን ስለዚ ነዚዩ ሰይጣን እንታይ ዝገብር ሓንቲ መሳርሒት ሓንቲ ናይ ሰይጣን ሓንቲ ያ መሳርሒቱ ኣብ ቤተ ክርስቲያን ዝሰርሓ ሓንቲ ያ ንሰማ እንታይ ዝገብር መስለኩም ሓድነት ጥራሕ ይዘባላሽ ሲያ መሳርሒት ምክንያቱም ሓድነት እንድሕር ኣሎ መንግስቲ አምላክ እንታይ ትኸውን እያ ክትደፍእ እያ ሓድነት እንድሕር ኣሎ ሰይጣን እንታይ ክገብር እዩ ክሰዓር እዩ ሓድነት እንድሕር ኣሎ ምክንያቱም ሃዋርያት ሓደ ልብን ሓደ ሓሳብን ነበሩ እግዚአብሔር ከዓ ምስኦም ይገብርን ይዓይን ነበረ ሃሌሉያ بحد البن حسيمك بحد البن حدا تصليها بحد البن حدا قدام እግዚአብሔር ቀሪብካ እግዚአብሔር መንግስት አምላክ ትደፍር እተዓወትካ አና ይኩን خخون ተራኻስ ኣብ ገለ ተኻስ ናይ ዓወት ነገር ተመጽ ኣብ ገለ ተኻስ ናይ እግዚአብሔር ነገር ትመጽ እግዚአብሔር ጸብለል እንዳመለካ ትመጽ ኩሉ ግዜ ሲ ኣብ ትኹነታት ካስ ተአምራት ትሪ ኣብ ማዓልታው ናብራኻሲ ተአምራት ትሪ ኣብ ማዓልታው ሁነታትካ ተግባር ዳውካስ እግዚአብሔር ትሪዮ ሓንቲ ነገር ግን ክነግረኩም ሲ እግዚአብሔር ክመጽ ኮሎ ይኮን ጸበሙ ናይ እግዚአብሔር ነገር መጽ ክትሕልዎ ከለካ ግን ትዛዓበየ ነገር እዩ አምላክ ከሰርሕ ኮሎ ንሕር ዘይተረዲግካ አምላክ እንዳገበረ ኮሎ ንሕር ዘይፈልጥካዮ እቲ ዓርፍ የዳር ሽዑዩ እግዚአብሔር መንግስት አምላክ ትደፋአላ ናይ እግዚአብሔር ነገር ይመጽንሎ ከም ቀደመ የተማሉን ከብሎም ይልካ ነቲ ናይ እግዚአብሔር ቅብዓትን ነገርን ሸለል ንሕር ዳይካዮ ግን ሓደጋ አብይ ይሰራ ብዙ ጊዜ እግዚአብሔር ከሰርሕ አይኮነን ዘጸግሞ እግዚአብሔር ምሰርሕ ግን ነቲ ናይ እግዚአብሔር ነገር ምሕላው ይዛዕበየ ነገር ስለዚህ ጋርም ትወሉና እግዚአብሔር ቅብዓት ኩላካ ተሓታዚና ኩላካ ሓላዊና ንናይ ሰይጣን ነገር ኩሉ ጊዜ ኩላካ ዓጻዋይ ትከውን ኣለካ ኩላካ ተዋጋይ ትከውን ኣለካ ኩላካ ናይ እግዚአብሔር ነገር ንቑሕ ትከውን ኣለካ ንናይ እግዚአብሔር ዘይኮነ ነገር ተፍርሶ ሃሌሉያ ንናይ አምላክ ዘበለ ነገር ትተኽሎ እግዚአብሔር አምላክ ይባረክ ንስኻ ክትፍርስን ክትተክልን ክትقوምን ኣብዛ ምድር እዚኣ እንታይ ገይረካ ኣለኹ ገይረካ ኣለኹ ስልጣን አቢትካ እዩ ዘሎ ተፍርስ ኢኻ ትነቅል ኢኻ ናይ ሓድሽ ኪዳን ኣገልጋሊ ዶ ይኩን ቃል እግዚአብሔር ምስ አንደበትካ ኣሎ እግዚአብሔር ኣብ ጸሎትካ ኣሎ እግዚአብሔር ኣብ ነገርካ ኣሎ ሃሌሉያ ስለዚህ ናይ እግዚአብሔር ነገር ክሰርሕ ከሎ ሱቅ አይንባሎ ንርአዮ ንሓልዎ ዝገርመኩም እዩ ቁጥር 10 ካብታ ሃገር ቁጥር 9 ስምካ እንታይ እዩ ምስሓተቶ ንሱኻ ብዙሓት ኢና እሞ ስመይ ለጊዮን ይበሎ ካብታ ሃገር ከየውፆምካ ብዙሕ ለመኖም ካብታ ሃገር ከየውፆምካ ብዙሕ ለመኖ ኣብኡ ከዓ ብርቱዕ ሞጓስ ሓሰማታት ኣብ ፀግዒ ኸረን ይበልዕ ነበረ ንሳቶም ከዓ ናብ ሓሰማታት ስለደና እሞ ናብኡ ክንኣቱ ኢሎም ለመንዎ ኢየሱስ ከዓ ብኡ ፈቐደሎም እቶም ርኩሳን መናፍስቲ ወፂኦም ናብቲ ሓሰማታት ኣተው እቲ ሞጓስ ካብቲ ፀድፊ ናብ ባሕሪ ፀደፈ 12,000 ኣብ ባሕሪ ጥሒለን ሞታ 15 ከዓ ናብ ኢየሱስ መፁ እቲ ርኩስ መንፈስ ሒዝዎ ዝነበረ ለጊዮን ዝነበርዎ እንታይ ኮይኑ ተቐሚጡ ሃሌሉያ ካልኣይከ ተኸዲኑ ሃሌሉያ ሳልሳይ ከዓ ናብ ልቡ ተመሊሱ እግዚአብሔር አምላክ ሰለስተ ነገር ኮይኑ ቀዳማይ ተቐሚጡ እዩ ሃልከፍካፍ ዝብል ዝነበረ ካብ ጎቦ ናብ ጎቦ ካብ መቃብር ናብ መቃብር ካብ ገለ ናብ ገለ ሃልከፍካፍ ዝብል ዝነበረ ሕጂ ግን እንታይ ኮይኑ ረኺቦሞ ተቐሚጡ ረኺቦም ሰብ ናይ እግዚአብሔር መንፈስ ተረኺብዎ እኮ ዝሕዝን እዩ መንፈስ ተረኺቦ ግን ሕያው ኣይኮነ እቲ ቀታሊ ሰብ ዝመስል ዝነበረ እኮ ምስኪን እግዚአብሔር እኮ ነገራት ዝቀያየር እግዚአብሔር እኮ ኩነታት ዝለዋወጥ እዚ ሰብ እዚ ዘሸክሮም በቲ ከባቢ ከይሓልፍ ሰብ ኩሉ ዝፈርስ ዝነበረ በቲ መገዲ ንሕዳ ሓሊፉ ኩሉ ዘጨንቆ ዝነበረ ለይቲ ከይድቁሱ ከዓ የቐዊ ኩነታት ኩሉ ዘጨንቕ ዝገርመኩም እዩ ምስ ገዛእ ርእሱ ከዓ ዝተባእሰ ሰብ እዩ ነይሩ ንገዛእ ነብሱ ከዓ ብጭንጭሕለ ነይሩ እንታይ ይገብር ይበጥሖ ነይሩ ንገዛእ ነብሱ ከዓ በቃ የድንዮ ነይሩ ሰባት ምስ ገዛእ ርእሶም ይበዓሱ ምስ ህይወቶም ይበዓሱ ምስ አምላክ ይበዓሱ ምስ ከባቢኦም ይበዓሱ ናይ ዕርቅ አምላክ ምስ ኣተወ ግን ነገራት ኩሉ ይዕረቑ ስለዚ ንሕና ኣብ ክንዲ ክርስቶስ ኮይና ንልምነኩም ኣለና ምስ አምላክ እንታይ ግበሩ እንዳበልና ተዓረቑ እንዳበልና
ወንጌልና ወንጌል ዕርቂዩ አገልግሎትና አገልግሎት ዕርቂዩ ሰባት ምስ አምላኽና ዓርቆም ሰባት ምስ ህይወቶም ይዕረቁ ሰባት ምስ ከባቢኦም ይዕረቁ ስለዚህ ወንጌል ወንጌል ዕርቂዩ ሃሌሉያ ስለዚህ በዚህ ዕርቅ እዚ ነገራት ኩሉ ክለዋወጥ ከሎ ዕርቃኑ ዝኸይድ ዝነበረ ጸጋ ዝተገፎ ክዳን ዘበለ ነገር ዘይብሉ ሱቅ ኢሉ ጥራይ ነብሱ በረኻን በረኻ ዝጓዓዝ ዝነበረ ነገር ግን ሕጂ ግን ክዳን ተኸዲኑ እግዚአብሔር ዝኽዳን ዝጥራሕ ይኮነን ጸጋ ክኸድነካ ከሎ እቲ ዝዓበየ ክዳን አሜን አሜን ኣሕዋቴ እዚ ሓላፊ ክዳን እዚ ብገንዘብ ዝግዛእ ክዳን እዚ ትርጉም ዘለዎ ክዳን ኣይኮነን እቲ ዝዓበየ ክዳን ግን ሰብ ብእግዚአብሔር ጸጋ ክኽደን ከሎ ግን እቲ ዝዓበየ ክዳን እግዚአብሔር ጸጋው ይኽደንኩም እግዚአብሔር ጸጋው ይልብስኩም ጽቡቅ ክዳን ይልብስኩም ሃሌሉያ ሃሌሉያ እዚ ቅብኣት እዚ ድሕር ደኣ ክትኸዲንኩም ሽዑ ናይ እግዚአብሔር ነገር ይቀያየር መለኮት እግዚአብሔር ኣብ ልዕለኹም ድሕር ደኣ ኣሎ እዚ ክዳን እዚ ተኸዲንኩም ክትከዱ ከለኹም እዚ ቅብኣት እዚ ተኸዲንኩም ክትከዱ ከለኹም ኣብ ዝኣተኹም ወስ ቤት ሰላም ነዚ ቤት ይኹን ክትብሉ ከለኹም ሰላም ይኹን ኣሎ ነቶም ዝጨነቆም ንስኹም ጥራሕ ክትመፁስ ይደልዩ ዋላይ ትዛረብዎም ሲ ዋላይ ትበልዎም ሲ እንታይ ይደልዩ ይመስለኩም በቃ ንስኻ ክትመፅእ ከለኻ ሲ ኩነታት ኩሉ ንሕጎስ ኢና ኩነታት ኩሉ ይቀያየር በቃ ክትመፅና ከለኻ ሲ ንስኻ ሲ ደስ እዩ ዝብለና من نحن سبينا ከምዚ ጥራዩ ወከፍ ዝብል ዝነበረ ሰሚና እኮ ነርና ሰብ ዝገበረና ግን እግዚአብሔር እዩ እግዚአብሔር አምላክ ባና እዚ ክዳን ዝኸድነና እዚ ክዳን ዝኸዲኑ ከዓ ሰብ ይገብረና ሰብ ጌሩ ከዓ የብተወና ስለዚህ በዚ ቅብኣት እዚ ሕጂ እንታይ ኢና ንርኢ ኣብ ራእይ ዮሃንስ ምዕራፍ 3 ቁፅሪ 4 እንታይ ይብል ኣብ ሰርዴስ ግና ክዳውንቶም ዘይጸየቁ ሒደት ስማት ኣለውኻ ንሳቶም ብቑዓት እዮም እሞ ጻዕዳ ክዳውንቲ ተኸዲኖም ምሳይ ክመላለሱ እዮም ሃሌሉያ ራእይ ዮሃንስ ምዕራፍ 3 ቁፅሪ 4 ንሳርዴስ ክጽሕፈላ ከሎ እንታይ ኢሉ ኣብ ሳርዴስ ግና ክዳውንቶም እንታይ ዘይገበሩ ዘይጸየቁ ክዳውንቶም ዘይጸየቁ ሒደት ስማት ኣለውኻ ንሳቶም ብቑዓት እዮም እሞ ጻዕዳ ክዳውንቲ ተኸዲኖም ምሳይ እንታይ ክገብሩ እዮም ክመላለሱ እዮም ጽሩይ ክዳን ተኸዲንካ ዘይተባላሸወ ክዳን ዘይተጸየቐ ክዳን ተኸዲኖም ዝተረኽቦም ኣብ ሰርዴስ ተረኺቦም ንሳቶም ከዓ እንታይ እዮም ውሑዳት እዮም ግን ጸገም ኣይኮነን ምሳይ እንታይ ክገብሩ እዮም ክመላለሱ እዮም ሃሌሉያ እንታይ ተኸዲኖም ጻዕዳ ክዳውንቲ ጻዕዳ ናይ ጽድቂ ምሳሌ ጻዕዳ ናይ እግዚአብሔር ነገር ዘርኢ ስለዚ ቅድስና ዘርኢ እግዚአብሔር አምላክ ባረክ ስለዚ ቅድስና ዘርኢ ሕዋት ሓንቲ ነገር ፍለጡ ብዘይ ቅድስና ሓደ እኳ እግዚአብሔር ዘርእዮ የለን ቀዳምነት ቅድስና ቅድስና ምስ እግዚአብሔር ንሕዳ ኾንካ ናይ እግዚአብሔር ቅብኣትና በኻ ክመጽእ ቅድስና እንድሕዳ ቀዲንካ ብልብኻ ንእግዚአብሔር ንሕዳ ተቀዲስካ ብሕልናኻ ንእግዚአብሔር ንሕዳ ተቀዲስካ ካብ ውሽጥኻ ንእግዚአብሔር ንሕዳ ቆሪስካ እግዚአብሔር ፈጺመ ክስዕቦ ወሲነ ክዝብል ከለኻ እግዚአብሔር ቅብኣትካ ኣናባኻ ይጥምት ድሓር ናይ እግዚአብሔር ቅብኣት መጽእ ዘረባኻ እንዳተቐየረ መጽእ ኣካይዳኻ እንዳተለወጠ ይመጽእ ሰባት ይብህጉኻ ሱቕ ኢሎም ይብህጉኻ ሰባት ሱቕ ኢሎም ይብህጉኻ እዚ ሰብ እዚ የድሊ እዚ ሰብ እዚ ምሳይ ተዝኸውን ይብሉኻ ድምፅኻ ክሰምዑ ይደልዩ ኣብ ቤቶም ክትመፅኦም ይደልዩ ምሳኻ ክትከውን ይደልዩ ክትፅሉ ከለኻ እግዚአብሔር ቀረባኻ ኸውን ኩነታት ይቀያየሩ እግዚአብሔር አምላክ ይባረክ ስለዚ እግዚአብሔር ክዳን ከዲንዎ እንታይ ከዓ ገይሩ ኣብ ራእይ ዮሃንስ ምዕራፍ 19 ቁፅሪ 14 ከዓ እንታይ ይብለና ኣብ ሰማይ ዘለው ሰራዊት ይብል ራእይ ዮሃንስ 19 ቁፅሪ 14 ራእይ ዮሃንስ 19 ቁፅሪ 14 ኣብ ሰማይ ዘለው ሰራዊት ከዓ
صعدان صوري شاشن تخدينهم أب أمبلاي أفراس تقميتهم تاجبروا سعابوا ويتعزز كريستوس مسخ اللون نحنا كلنا انتاي كن حزينا انتا خلوناي أب أمبلاي فرس تقميتنا إتا أمبلاي فرس مالك صعدا فرس مالك عندنا نحنا نخدنا خدام كأنتاي مالك صعدا يجابير أملاك يبارك سلازي صعدا خدام يجابير أملاك يبارك ويتعب مسكت أرجع خدنا كهولو يجابير قدسنا بتناي تقدسنا يجابير خدنا كهولو كما يدرس زبلي لبي ملس كنا تاتي عرّ نجارات اللوعات نايز سبز تغيروا قدايو تلويتوا سلازي خدام تخدينوا رأيوه قدمو خدام خدام كله عيفت قوانين رأيو خلوا إنت فلكو إجابير كاب رأي كمخاني دحنا رأي مخان بتاع زحفري رأي كمخان زحفري سلازي كاب رأي مخان إجابير يرحنا أنتي الكاغا نابلبو تاجبرن تملسي جابر الله أو جابر نابلبنا يمرسنا جابر نابلبو تملسه مالت أنتي مثلكم جابر كملسكا هلو بلب خايز ملسكا نسحة مالت كابلب بخت ملس كل خايو نسحة مالت نامي جابر حساب تملس كل خايو جابر نابلبو ملسو نابلبو ملسو يقولن بلب بخت ملس كل خايو دلاي كاسألي تنسيك لو بدنا نسمع معك لنا لقى قويتا بقى يقرب لنا حلقنا بدك حصبو قال كن እግዚአብሔር بلبخ مملاس يزدلي እግዚአብሔር نايلب مملاس أبكر እግዚአብሔር أقداسيو نايلب مملاس نحر كوينو أنت لو نحلكوني تعسى لو نايلب مملاس نحر كوينو خابلب بسلازخونه أبكر እግዚአብሔር قحلو مجمريا مالتي انتينا نري اتي بقى نبرتي حابني ገንዘበይ ሒዘ ኢሉ خاببو زخده تطفو ود ምሳሌ ተፈልጥዎ أقولن كيو زلوا جنزب كله مسودة كنا كله في الله نزول لزنا برز جهارا لزنا برز كله تايبين تودي كم أملاك زي كنا نجار كله زي تود أي نعم أملاك نجار يجوسنا كم ندابو كله زي زغمة لزنا برز كله زي زنا برز لزنا برز بس حيده هبني لخير نجار كله تودي هو كله مستود أجن حدا مع أجن حدا وساني وسينو أبلوك أسمع عسرت حموش جبوز عسر شو عت ترهبوهم أنت عايزوا لنا شعو نابلبو تملشوا بله هاللويا أنت عايزوا لنا شعو نام تاي تملشوا نابلبو تملشوا نابلبو خام ملاس كمي دسبلي نابلبو خام ملاس كمي بحزبلي نابلبو تمليسو مالت نابتنا እግዚአብሔር ዝደልዮ ኣብቲ እግዚአብሔር መደቡ ኣብቲ እግዚአብሔር ንዑ ዝሐስበሉ حساب ኣብትና እግዚአብሔር ዝደልዮ ኩነታት እንታይ ኮይኑ ተመሊሱ እግዚአብሔር ክሰርሕ ኮይኑ ብምምላስ ይሰርሕ እግዚአብሔር ክንምለስ ከለና ይምለሰካ እግዚአብሔር መልእኽቱ ካብ ነቢያት ጀሚሩ ሁሉ ጊዜ እንታይ መልእኽት ለወን ሑሊካ ተመለሱ ተነስዑ መንግስት አምላክ እንታይ ኮይና قريبا ملك يوحنس تنسعوا من قصر أملاك قريبا قويتا يسوس كريستوس سبكت قويتا شبات كله خملسوا يدل خملسوا خلوه قل بلبهم خملسوا فلازم مملاس ماله بحق أبجابير أبناء جابير نقر مركاب مالتي إذا شاب زغعة نابلبو تماريسو شعو انت عملهم شعو بتعمل زقرمكم انت عنا نرئي أبلوكاس عسات حمش عسات شو عشرنا أبلوكو تملسه إنجيراز ترفهم جزءات أبوي كندي يوم أنا جنا أبز بتأمين أموت على خيو نابلوكو تملسه نابلوكو خيو أبوها خبرهم بسرعة أنت وينو ننجت اللو كابتن زغبر اللهم نجر سأنا جيرولو كدان لو يتقولو قلبت جيرولو جابر أملاك بارك قلبت نايك على كدان ملكتي نايك كدان ملكتي سلازي بقى كيدانو صبر مسخونه خمس غلبو كم زيقد فوريو راحيو تقبلوا نابيتو خايتيو افيو زنبره وداي تاكوني ترغيبو لو من بسغاي كنا نطف ابيت املاك كلنا نطف نخلينا بلبنا ندحزي تمليسنا مملاس مالس بلبخا خنا ابيت املاك بلبخا خنا بجابير تملس بلبخا مستملسكا نا እግዚአብሔር መንፈስ አብረና خمس نا እግዚአብሔር ነገር ይመስል መንፈስ አምላክ አውሽ ካፈለخلخ ብለካ ከሎ ይስማዓካ ና እግዚአብሔር ኃይል አብልዕለካ خمس ከሎ ይስማዓካ በረከት እግዚአብሔር ይስማዓካ ኢድ እግዚአብሔር ይስማዓካ
شو دافعت منجست أملاك تخيل كم زلا يردعك حواتي ملقت بزي أبير أزيو سلازي نابلبو تملسي رأيوا مها فرهوي لنا عذر عسر عم جمودا عسر شديشة أتوم زرع أيدو ما أترخوص منفس نبرو خمي كم زخنن بنايتن حسماتات نجروهم كابوسن مدرم كالجسلهم كآخر منو جمرو واو تجرب وزياد هلنا سرع غلو كاب عدنا نايبر وصلنا كاب عدنا وصلنا وزياد هلنا كبر غلو منافسنا وصل غلو نجارات ندعريه غلو ونجارات ندالوت غلو لا بجاه كاب عدنا نايبر لنا وصلنا كوات ديابي هي سوي صغيرة يكون كوات ديابي هي نجارات صغيرة هاللويا كبعات ديابي كنا تازلوا سب قوي تقبل كل قدم كاب جزائر تكبر لي وصال بعد حونا فاستر أبرح لي قوي تايسوس كريستوس تقبل كله مجمع يازرقه بو سدة تنتاي كاب جزائر وصال سب قوي تاسلز تقبل خاب جزائر وصال بحر سب قوي تاسلز تقبله سلز دحانة يسوع بحال نجار سلز رخبة نابل بزملس كران زخدن كنتات كله زغير ناق قلب خاز ملس سب زغبر قويتا سلز مسقسي كاغزا وصلي كاب عده وصلي يبحال اي بحالني نزستو على سب استوعال سلازي لكن انت غبرلنا فجاه كده نحن انت تقون سبا نبرلنا اي كونني غزام سرعل كحمت كيتوس بولو انت قويتا زحشنا نعها حدث داس نعها حد داس نعنا حد داس نموسي نيلياس زتردو سبك اخبرك زابير مسرعي ابز من بعد عنا تايبل بويو يبل ابز مخان عنا تايبل سنايو يبل سلازي ناي زابير نغير سناي ايو زابير املاك زوم سبات كا وصالنا ايو دحال انت ايلو كصوعو خليو أوصل عسر شو منتظر قرمكم يو مغنياتهم قويتا يسوع كريستوس يسوع عنا مسوي يقبلنا عندنا هانتا يقبلنا إلنا يلقنا إلنا إذا سبزوا عاوعيتهم داينا نريد قصر عسر شو منتظر أبجال بخا أتخلها ترخص منفس زنوبرو مسوي كخون انتا يقبلو لمنو يسوع قنا نبيتك أبسبك كيد إجزاء كم يزبل عبد قبل خمس قبل الكان كم زم حركان نقرهم بولو امبر اي فقدلون يسوع غنا نبيتك ابسبك خيد اغزابير كم يزبل عبد قبري كم زغبرلكا كم زم حركان نغر بولو كيدو خا يسوع كم يزبل عبد قبري كم زغبرلو اب 10 ختماتات كسبخ جمره كلهم انتي غبروا فدنوا زغرمكم سي نفوري صاوعي تاي تصوع لزسب እግዚአብሔር ጽዋዓካይ ንፉሪስ አውሪት ጽዋዓኩም ቀሎም ምናልባት እግዚአብሔር ንፉሪስ አውሪት ጽዋዓኩም ሰባት እንደሕርዳ ኣለኹም ኮይኑ ክልተ ነገር ክትግንዘቡ ይደሊ እግዚአብሔር ይጽውዕ እግዚአብሔር ንምንታይ ጽዋዓካ ንኣገልግሎት ጽዋዓካ ሓሙሽተ ኦፊሳት ኣሎ ወይ ሐዋርያ ክትከውን ጽዋዓካ ኣይኮነን ወይ ነብይ ክትከውን ይጽዋዓካ ወይ ከዓ መምህር ክትከውን ይጽዋዓካ ወይ ወንጌላዊ ክትከውን ይጽዋዓካ ወይ ጓሳ ክትከውን ይጽዋዓካ እዚ ድሕር ጸዊዕካ كلن تناها نعقو انت اخا تقبر تهرب جزيه خاتبو كلن تناها خاتبو حسابك خاتبو ناقل خيد تبلكا عقيقي تبلكا ابعت رغبا غير كلنات كله ناي زعبير تونيغا وتحدري خا مالك املي تاريسي انت اخا تزبلكا حلقه لك بلعلي السو بل تبلكا اخا تقبر لو من ساوا خير غان عليلكا نو نعباي تيغايخ بس حين تلكا ايكون الكان فتصوم هاي قاتمن مخنياتهم نوتدرنا خيروسي من يعقو كنتات بنقدي انتاي تقبر يزبل زت على لفي ازيهم قد حتى نقرأ سوعلو قد أبانا كل جزء عابي شكر ذلو سبات يسوع جابير كم زجيرك هاي جابير كم زيلو يسوع عاوية المفلاين زب حلالو عند حرق أستبهلنا باولوس معاسي تصويعه أم عرف تشعده ويتاسوس كريستوس تايل نعاي زخون زخبره نايل حري إلو تاجروه صويعه حريوه أكونني تصويعه شعو معسكر تفريو أم عرف عسر سلستقل نقاط تسأليه خلوقن
ناتو تصوعكو صاوعي تاغبر لي يوم حجي فلا يلي يلو بزح غزي نغاغيو سبات يصوعو يوم زتصوعو معالتين كوصو يدلي زتصوعكا معالتي ايكون كان توصل موسى تصوعو كني عمد صنيعو 4 عمد يصني امدره بدا 4 عمد صني سلطينو تمايرو تناتاي زبرو ነገር ሁሉ مسراغفه አይ ከአልና ተባህለሉ ጊዜ ግን መልሱ ታይሮ ፈሪዎ እምባርኪል ሂጂሮ ከምዙ ትገብርጋ አብዙ ትገብርጋ ሽዑ አንተ አይዙዘር አይክልኔ ትልኮላ መንከላ መንከ ሊኹን ተበልን መንኩብሎሜ ዋ እትዘለቀ ይዘለኹ በል ዋ እንደገና ኻልታ ፍንዲ አለ ዘረባ ዘይከይ ከመገና ዘረባ ያነ ዘረባ ፈቃላጭ ፈዘይክን ደሃን ምክንያቱም ሕጂ ምሳኻ ክዛረብ ዝኽእል መን ገይረልካ ኣለኹ حوها أروم يرلك له كسرحه زخل كلام غير مني زياد هالحر صويعك كسرح الحر دلي مني بعها ما كخلق له هاللويا مخياتك أكل كلوني كونتاتك أكل كلوني نجاراتك أكل كلوني مخياتهم زياد كسرح دلي كسرح أتغفر ينوز دلي جيجي يسلطنك بستفلا لي نجار يحلفك مخياتهم نغتفلك نغترداي نعم لا حسبي كام سفلت كايو مسترد كايو من شروح أجيال هرتاي دوركا يفليكا وانجيل ناي من قاردن ناي كلها تناسويعتي اجيال هرز قبرنكا حتنا قرقن اجيال هرز كلها تناسويعنا ازو فلا يهم كلا لنا ازو سبزو تقبرلو نقر انتاي كبر يلوه كين أنت ختم عدي مساعد سعودي لها دحان كل انتنا هاي قاعد غير لها مساعد نقرنا بختماقي أنت ما هيدا ها إزاي كم يسمع العاب يقولوا خمس قبرك ها أنت كبر نقر سباقيو أنت ما هيدا ها وأنا خمس زبر بخير مسلكم إزاي كم خمس لوات أني أنا خدان زينا ولا خدان سكبركو عبور زينا وركو خمس زينا وركو إزاي شاب غيرون ندابله نسبات ناي قوي ثاني غير ندام مسكرة وزحات سبات كأنا قوي ثاني ندام أي سرح نيرو إزاي هيرز دللي زنا غرزيو إزاي كن نقرأ يدللي إزاي كن زارة قولوا يدللي بلعنا سدنا ود مزمور مسكونا نايجابير نجر منقص خنا سفح إذا نايجابير وانا علامة سلسلة بيت كريستيان كتدفع علوا إذا سبزي إنري أزلنا إزي معار كم زي إيرنا جابير أملاك بارك معار إزي إيرنا نتوحيتات بسرعة كما سرسي إجابير أبي أني يمو منفس إجابير أملاك أمليو هاللويا اسكبلوا قبل عليو من فسك جابير أملاخ أمليو قبل عليو من فسك جابير أملاخ كونفيس كورو جابير أباها خمسة كونا غيرك أي دري نفسها هم قال غيرك أي توصرة جابير مسايول جابير من فسك جابير أبا يول قبل عليو هاللويا شعور እግዚአብሔር አብይ ወት ካሰረ አመንኩ ስለዚህ ማን ታገበርኩ ተዛረብኩ እመን ስለዚህ ማን ታገበር ተዛረብ ምስ አመንካ ተዛረብ እግዚአብሔር ድማ በአኻን ታይገብር ይሰራ ስለዚህ እንታይሩ ንትሑታን ብስራት ከበስርሲ እግዚአብሔር ቀሪኡኒ እሞ መንፈስ እግዚአብሔር አምላኽ አብልዕለይ እዩ ንስውራት ልብ ክዝንን ንምሩኻት ሓርነት نسرات كأمفتاح كأوج لآخني عمد شجع زعير عمد حنا مفراي أملاخنا كأوج نغلا بحزنات كتسأنا هاللويا نحزنات تسأنا عيخي من فسق زعير أبر الخيو مزحات حزنات ألو نحزنات مسأنا مخياس يتقورك نزيخة تسويك نزيخة تسويك زعير مساخيو هاللويا هاللويا أستاذهم كتب حزنات انتهي بخور قدر سلسة أعوان صدقين نخبرز خون تخلق زعير تباحيلهم من انتي خسمي هاللويا እዚያም ድርሚያት ዝነበሩ እዚያም ሕዙናት ዝነበሩ ንኽብሩ ዝኾኑ ተኽሊ ጽድቂ ተባሂሎም ታኽገብሪኦም ክስመይኦም እቲ ኣብ መቃብር ዝነበረ ሰብኣይ እዚ ኮይኑ እምበኣር እቲ ሕዙን እዩ ዝተባህለ ድርቡ እዩ ዝተባህለ ነገራት ተለዊጡ ግን ሕጂ ንኽብሩ ዝኸውን ጽድቂ ተባሂሉ ሃሌሉያ
أحواتي እግዚአብሔር ከመይ ዝበለ ጻውነት ከም ዝጸውዓና ከመይ ዝበለ ዓላማ ከም ዘለዎ እንተ ንርእሲ ከመይ ገይረ ከገልጸልኩም ደለኹ እግዚአብሔር ሲ is ብጣዕሚ ፒውር ዝኾነ ግሩስ ዝኾነ ነገር እዩ ኣብ ህይወትና ዘለዎ ዓላማ እግዚአብሔር ኣይኮና ንጽበዮ እግዚአብሔር ይዓና ዝጽበየና እግዚአብሔር ሬዲዩ باخ خسرح ام قربتك برهان كتكون مسارتك برهان كتكون نايزا مدرزي او كتكون مقالات كتكون كنتات ازعتك هاي خلوات እግዚአብሔር مسخايو منفس እግዚአብሔር مسخايو ግን ስቴሽን ከተስተኻኽል ኣለካ 24 ሰዓት ቢቢሲ ሬድዮ ኩቡቲ ኣብ ኣየር ዘሎ ከተስተኻኽል ዘለካ ግን ስቴሽን ክትረኽቦ እንድሕር ግን መን ይኸተዓራር ዘሎ ሬድዮ ኸ ምስታ ስቴሽን ክትገብራ ዘለካ ክትዕርያ ክትቃንያ ዘለካ እግዚአብሔር ኣሎ 24 ሰዓት ኣሎ እግዚአብሔር ኩነታት ኣሎ ናይ እግዚአብሔር ነገር ዛንታ ኣይኮነን ታሪክ ኣይኮነን ሙት ኣምላኽ ኣይኮነን ነበረ ዘለዎ ኣምላኽ ኣይኮነን እግዚአብሔር ዝሰርሕ ኣምላኽ እዩ ዝገብር ኣምላኽ እዩ ካብ ታሪክ ኩሉ ዝገብር ኣምላኽ እዩ እግዚአብሔር ንሕዙናት ልቢ የጻናንዕ ኣጋንንቲ የውፅእ እሱራት ይፍትሑ ስለዚ እግዚአብሔር ከዓ ንኽብሩ ዝኾኑ ንጽድቂ ኣምላኽ ዝኾኑ ሰባት የውፅእ ኣብ ዘመናት ኩሉ ነገራት ኩሉ እንዳለዋወጠ እዩ ዝመጽእ ስለዚ እግዚአብሔር ንዓና ይጽበየና ዘሎ ናይ ህዝቢ ሽቱትጋርት ደም ኣብ ኢድና እዩ ዘሎ ኣብ ኩላትና እዩ ዘሎ ማንም ተሓታታ ኣይኮነን ነዚ ነገር እዚ ዝኾነ ይኹን መገዲ ይኹን እግዚአብሔር ነዚ ህዝቢ እዚ ናይ ወንጌል ጻውዒት ክንነግሮ እግዚአብሔር እሙናት ገይሩ ስለዝፀዋዓና ንዓይን ንዓኻትኩምን ብኣጋጣሚ ይኮናን ተራኺብና ዘለና ወይ ኩነታት ስለዝጠዓመ ይኮናን ኣብዚ ተተሓሒዝና ዘለና እግዚአብሔር ክቡር ጉባኤ እዩ እግዚአብሔር ንዓኻትኩም ክጥምተኩም ከሎ ብዓበ ነገር ይጥምተኩም ብኽቡር ነገር ይጥምተኩም እግዚአብሔር እዚ ወንጌል እዚ ኣይንገለጸልኩም ነይሩ እግዚአብሔር ዝሓቅ እዚ ኣይንገለጸልኩም ነይሩ እግዚአብሔር እዚ ነገር እዚ ምስጢር እዚ ካብ ኩሉ ሰዊሩ ንዓኹም ኣይንኸፈቶን ነይሩ ግን እግዚአብሔር ዝደልየና ዘሎ ክንከደሉ እዩ እግዚአብሔር ክንከደሉ እዩ መንግስቲ ኣምላኽ ምን ትኽደፍዩ ናይ እግዚአብሔር ነገር ምን ትኽሰፍዩ እግዚአብሔር ነትሰናይ መን እዩ ዘሪኤና ኢሎም ነቶም ዝጨነቖም ምእንቲ መስተርሆት ክረኽብዩ ነቶም ሕዙናት ልቢ ምጽንናዕ ክረኽብዩ ነቶም ምሩኻት ምፍታሕ ክረኽብዩ ነቶም እስራት ክፍትሑ እዩ እግዚአብሔር እዚዩ ዓላሙ እግዚአብሔር እዚዩ ነገሩ ስለዚ ከምኡ እዩ ዝብለና ጸጋ እግዚአብሔር ሕነ እንታይ እዩ ዝብለና ንምሩኻት ሓርነት ንእስራት ከዓ ምፍታሕ ክእውጅ ለኣኸኒ ዓመት ጸጋ እግዚአብሔር መዓልቲ ሕነ ኣምላኽ ክእውጅ ንኹሎም ሕዙናት ከዓ ምጽንናዕ ኣእዋም ጽድቂ ንኽብሩ ዝኸውን ተኽሊ እግዚአብሔር ተባሂሎም ምእንቲ ክስመዩ ድማ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍኣሎም ኣብ ክንዲ ሓዘን ከዓ ዘይተሓጎስ ኣብ ክንዲ መንፈስ ጓህውን ክዳን ምስጋና ክህቦም እየ ሃሌሉያ ክዳን ምስጋና እቲ ዝተኸደኖ ክዳን እቲ ሰብኣይሲ እንታይ ንበሎ እቲ ክዳን እንታይ ንበሎ ክዳን ምስጋና ስክንበሎ ሃሌሉያ ምክንያቱም ጎይታ ኢየሱስ ክርስቶስ ምስተቀበለ ሰብ ናብ ልቡ ምስተመለሰ መጀመርያ ዝገብሮ እንታይ ንእግዚአብሔር ምስጋና ይኮና እንዴ ኣብ ተኣኪብና እንታይ ኢና ንገብር ዘለና ንእግዚአብሔር ከመስግን ይኮና ተኣኪብና ዘለና ክነምልኽ ይኮና ተኣኪብና ዘለና እግዚአብሔር ዝሰገበልና ዓብይ ካብ እግዚአብሔር ተመስገን ስለዚ እንታይ ተኸዲኑ ማለት እዩ ክዳን ምስጋና ይተኸዲኑ ስለዚ እግዚአብሔር ስለዚ ብዙሓት ሰባት ኣለዉ ክዳን ሓዘን ክዳን ጓሂ ተኸዲኖም ዘለዉ ነገር ግን እግዚአብሔር ቅብዓት ክትስእ ከሎ ግን እንታይ ክኽደኑ እዮም ክዳን ምስጋና ሃሌሉያ እግዚአብሔር ኣምላኽ ይባረኽ እንታይ ክኽደኑ እዮም ክዳን ምስጋና ስለዚ ክዳና ኢኻ ክዳን ምስጋና ክትከድን ኢኻ ተፀዊዕ ክዳን ምስጋና ክትከድን ኢኻ ተፀዊዕ ክዳን ምስጋና ክትነግሪ ኢኻ ተፀዊዕ ዘለኺ ሃሌሉያ ሃሌሉያ እስኪ ኩላትና ሓፊልና ንጸልይ ሃሌሉያ